ምዝራ ማዕርክ እንደ ኃይል ከም ዘለው እዛ ዘምጻኸያ ሐቱሃ እዚያ ገዳሲት ኮይናት ስማዓኒ ሰብኣይ ንሰበይቱ ክንእዳ ኣለዎ ኢንካሬጅ ገብር ኣለዎ ከበርታ ኣለዎ ከምኡ ካብኡ ሓሊፉ ዝደቁውን ከበርትዖም ኣለዎ ካሕይሎም ኣለዎ ኣይትረብሐኒ ኢኻ ኣይጠቀመን ኢኻ ብድሕሪ ኩሉ ዘይጠቀም ዘረባ ዝጠቅም ውፅኢት እዩ ዘለዎ ኔጌቲቭ ዘረባ ኔጌቲቭ ውፅኢት ሒዝልካ ድመፅእ ፅቡቅ ዘረባ ከዓ ፅቡቅ ውፅኢት ሒዝልካ ድመፅእ ስለዚ እንታይ ገደሰካ ሕማቅ ትዛረብ ብጣዕሚ ኣገዳሲ ይቐኒልና ፋስሪ ንሎም መዓልቲ ዘዳለኸውን ሕቶታት እዚአነ ነይረን ኣብ ቀፃሊ ብካልእ ሕቶ ክንራኸብ ኢና ክቡራት ተኸታተልትና ከምዚ ዓይነት ሕቶታት ወይ ኣብ ሓዳርኩም ወይ ከዓ ኣብ ፍሬንድስኩም ትረኽብዎ ወይ ከዓ ሕቶ ዝኾነኩም ነገር እንድሕር ኣሎ ኢንቦክስ ግበሩልና ካልእ መዓልቲ ብሕቶን መልስን ናይ ሕቶን መልስን መደብ ክህልወና ስለ ዝኾነ ኢንቦክስ ግበሩልና ሕቶታት ንድሕር ኣለኩም ንሎም መዓልቲ ብዝወዲእ ኣለኹ ፓስተር ግሩም ዝኾነ ግዜ ክህልዎ እዩ ምስኡ ክንፀንሕ ኢና ሻሎም Praise God. Allahu Akbar. What a wonderful time. Xavier Ibarakhi, I can see the difference. I believe ka tsbo kamza ayto ta tiskna tmatsi and I believe the sabqa tkan atqanda ala mana nhezbi amlah kan rabbi buzuh baz daraja zi buzuh material selezi bilna buzuh nemaharalu naga selezi bilna tahasina ina kam nhezbi kam mahabaresebu ji znaga zi kan sugubina kan kaydina wita barakhi Allahu Akbar. Praise God. God bless you. ክቡራትን ክቡራን ኣሕዋትና ከምዛ ሕጂ ዝረአኹማ ሓፀርቲ ሕቶታት እንዳገበርና ናብቲ ቀንዲ ፕሮግራምና ክንኣቱ ኢና ዝኾነ ይኹን ሕቶ እንተዳሃሊኩም ኢንቦክስ ግበሩና ወይ ናብ ናይ ናርዶስ ፔጅ ወይ ከዓ ናፍትናትና ፔጅ ስደድዎ እንተደኣ ኖርማል ኮይኑ ናብ ታሕቲ ኮመን ፅሓፉ ኣዝዩ ኣገዳሲ ዝኾነ ነገራት ክንዘራረብ ኢና እግዚኣብሔር መስገን ኣብ ዝሓለፈ ብዛዕባ ምብህሃር ኢና የርና ራብዓይ ክፋል ናይ ትምህርትና ኣብ ምብህሃል ኣካል ሓድሕዲና እሞ ነፍሰ ከፍ ንብፃዩ ሓቂ ተዛረቡ ሓቂ ንዘራርብ ዝብል ርኢና ነርና ሓቂ ከዓ ብፍቕሪ ክኸውን ኣለዎ ኢልና ሓቂ ብዘይ ፍቕሪ እንተ ደኣ ኮይኑ መጥባሕቲ ብዘይ መደንዘዝ ኢልና ነርና ምክንያቱ ሓቂ ፅቡቅ እዩ ግን ከዓ ፍቕሪ ከዓ ነቲ ሓቂ ፅቡቅ ገይሩ ንክኣቱ ይገብሮ ሓቂ ንባዕሉ ካሃሲካውን ስለ ዝኽእል ኢልና ተዘራሪብና ነርና ቀፂልና ድማ ንዲያብሎስ ስፍራ ይተሃብዎ ኮርዩ ሓጢአት ኣይትግበሩ ንዲያብሎስ ከዓ ስፍራ ይተሃቦ ስለዚ ምኹራይ ፀገም የብሉን ኤክስፕሬሽን ናይ ኢሞሽንካ ስለ ዝኾነ ግናኸ ክሳብ ሓጢኣት ክበፅሕ የብሉን ኣብቲ ኩራኹም ከዓ ፀሓይ ኣዕረብኩም ኢልና ዶን ጎ ቱ ቤድ ከይ ጉዳይኩም ሶርት ኣውት ከይገበርኩም ዝብል ሓሳብ ርኢና ነርና ንሰማዕቱ ንበረኸት ዝኾነ ንምህና ዝጠቀም ሰናይ ዘበለ ዘረባ ተዘረቡ ምር ይጠቀም ዘረባ ካብኣፍኩም ኣይውፃእ ኢልና ነርና ስለዚ ኣብ ዘራርባና እንታይ ክንገብር ከም ዘለና ወይ ከዓ ናይ ቃል ሓይሊ ናይ ኣንደበት ሓይሊ ዝብል ርኢና ነርና ኣብ ሓዳር ማዕርክ እንደይ ፅልዋ ክገብር ከም ዝኽእል ማለት እዩ ሽዑ ብዘሎ ምነድርን ኩራን ታዕታዕን ክትዕን ካባካትኩም ኣርሕቑ ኢልና ነርና ከም ክርስትያናት ኣዝዩ ንሓዳር ክሓስ ስለ ዝኽእል ከምዚ ዓይነት ባድ ኢሞሽንስ ከነርእዮም የብልናን ኢልና ነርና ሽዑ ከምቲ ኣምላኽ ብክርስቶስ ይቕረ ዝበለና ንሓድሕድኩም ተለዋዋትን ተደናገፅትን ኮይንኩም ይቕረ ተባሃሉ ዝብል ሓሳብ ድማ ርኢና ነርና ንና ይቕረ ዝተባሃልና ሰባት ስለ ዝኾንና ንና ከዓ ይቕረ ክንብል ኣሎና ዝብል ሓሳብ ርኢና ነርና እግዚኣብሔር ይመስገን ሎም መዓንቲ ድማ ግደ ሰብኣይ ኣብ ሓዳር ዝብል ክንርኢና ዝያዳ ንሰብኡት ዝምልከት ስለ ዝኾነ ብፍላይ ከዓ ሰብኡት ክሰምዑልና ሓደራ ንብል ምክንያቱ ኣብ ሓዳር ግዴና ክንፈልጥ ስለ ዝግብኣና ከም ሰብኣይ ኣነስ እንታይ እዩ ግደይ ኣብ ሓዳር እንተ ግዳና ፈሊጥና ስራሕና ፈሊጥና እሙናት ኮይና ነቲ ዘለና ዕዮ ብእሙነት ክንወፁ ኢና ማለት እዩ ስለዚ ግደ ሰብኣይ ኣብ ሓዳር ሓምሻይ ክፋል ናይ ትምህርትና እዩ ዝኸውን እግዚኣብሔር ይመስገን ኣብ መፅሓፍ ቅዱስና ሰብኣይ እንታይ ይብል ብግልፂ ግናኸ ርእሲ ሰብኣይ ዘበለ ክርስቶስ ርእሲ ሰበይቲ ድማ ሰብኣይ ርእሲ ክርስቶስን ኣምላኽ ከም ዝኾነ ክትፈልጡ ይደሊ ኣለኹ ይብል ኣብ ቀዳማይ ቆሮንቶስ ምዕራፍ 11 ቁፅር 3 ኣምላኽ ብላዕሊ ገይሮ ድሓር ክርስቶስ ኢሉ ድሓር ሰብኣይ ኢሉ ድሓር ድማ ሰበይቲ ኢሉ ርእሲ ሰብኣይ ርእሲ ሰበይቲ ሰብኣይ እዩ ርእሲ ሰብኣይ ድማ ክርስቶስ ኢሉ ክርስቶስ ድማ ኣምላኽ እዩ ኢሉ ኣቐሚጠልና ኣሎ ከምታ ዝበልኩኹም ዕዉት ሓዳር ነዚ ቃል ሰሚዑ ዝገብር እዩ መሰረቱ ቃል ኣምላኽ ዝኾነ እዩ ኢልና ብዝሓለፈ ተዘራሪብና ነርና ኢና መፅሓፍ ቅዱስ ርእሲ ኢኻ እንተዳኢልዎ ሰብኣይ ርእሲ እዩ ስለዚ ሰብኣይ ርእሲ
ናይ ቤተሰብ ይኹን ንብል ከለና ብካልእ ኣዘራርባ እንታይ ኢና ንብዘለና ስልጣን ኣለዎ ኢና ንብዘለና ስልጣን ኣለዎ ክንብል ከለና እንታይ ማለትና እዩ ኣመሓዳሪ እዩ መሪሒት ይህብ እዩ ሓላፍነት ድማ ይወስድ እዩ ማለትና እዩ ኣመሓዳሪ እዩ ሓላፍነት ድማ ይወስድ እዩ ወይ ከዓ መሪሒት ዝህብ እዩ ነቲ ዝሃቦ መሪሒት ድማ ሓላፍነት ክወስድ ክኽእል Amen. እግዚአብሔር ይመስገን. If we know this, እቲ ስልጣን ዝብል ወይ ከዓ እቲ ርእስ ዝብል ንሰብኣይ ሂቦ ዘሎ መጽሓፍ ቅዱስ ርእስ ከሎ ተባዕ ኮይኑ ስልጣን ክጥቀም ክኽእል ኣለዎ ስልጣን ክጥቀም ከሎ ከዓ ምርሒት ክህብ ኣለዎ ኣብ ምዕባይ ደቁ ንበዓልቲ ቤቱ ሕጂ ጋይዳንስ ኣምሃብ ሊደርሽፕ ኣምሃብ ክተግህ ክኽእል ኣለዎ ክተብዕ ክኽእል ኣለዎ ነቲ ዝሃቦ ምርሒት ድማ ተሓታቲ ከም ዝኾነ ሓላፍነት ከዓ ክወስድ ክኽእል ኣለዎ ኣብቲ ንሱ ዝሃቦ ምርሒት ዝኾነ ይኹን ሽግር ምስ ዝፍጠር ተሓታቲ ናይቲ ዝሃቦ ምርሒት ንሱ ምዃኑ ክፈልጥ ክኽእል ኣለዎ ምናልባት ደቂ ቆልዑ እንተደ ዓሚፆም ሰበይቲ እንተደ ኸፊእዋ ዝተፈላለየ ሽግራት ምዝፍጠር ፍትሕ ምዝፍጠር ገለ ምዝፍጠር ተሓታቲ ናይቲ ሓዳር ሰብኣዮ ምክንያቱ ሓላፍነት ተዋሂቦዎ ነቲ ሓዳረቲ ክመርሖ ስልጣን ዝተዋህቡ ሰብኣይ ስለ ዝኾነ ስለዚ ቀዳማይ ስልጣን በዓል ስልጣን እዩ ወይ ከዓ ናይቲ ቤተሰብቲ መራሒ እዩ ሰብኣይ ኣብ ቃል ኣምላኽ እንታይ ኢና ንርኢ ሽግር ምስ ተፈጥረ ምናልባት ኩላትና ከም ንፈልጦ ሄዋን ተሓቢላ ዝገበረቶ ሽግር እኳ እንተኾነ እግዚኣብሔር መፅኡ ግን ንኣዳም ኣብያ ኣለኻ ኢልዎ ምክንያቱ ስልጣን ዝተዋህቦ ሓላፍነት ዝተዋህቦ ኣዳም ስለ ዝኾነ እግዚኣብሔር ጉዳዩ ምስ ኣዳም እዩ ካብታይ ትብላዕ ዝበልኩ ሃዶ በልዕካ ኢኸ ምስ ኣዳም እዩ ጉዳይ ሕጂ ኣዳም እንታ ክገብር ነይርዎ ንሓጂ ኣዳም እንታ ክገብር ነይርዎ ከምቲ ዝበልናዮ በዓል ስልጣን ኮይኑ ሓላፍነትን ምርሒትን ከም ነይርዎ ኤኒ ኮንሲኮንስ ከዓ ተሓታቲ ንሱ እዩ ማለት እዩ ነቲ ተፈጥረ ኩነት ተሓታቲ ድማ ኣዳም ባዕሉ እዩ ማለት እዩ እግዚኣብሔር ድማ መፅኡ ኣዳም ኣብያ ኣለካ ኢልዎ ንኣዳም እዩ ተሓቱ ሓይቶ ምክንያቱ ንስኻ ኢኻ በዓል ስልጣን ንስኻ ኢኻ ተሓታቲ ነቲ ተፈጢሩ ዘሎ ፀገም ማለት እዩ ኣብ ዝኾነ ይኹን ሓዳር ዝኾነ ይኹን ሽጉር ምስዝፍጠር ተሓታቲ ናይቲ ሓዳር እቲ በዓል ስልጣን ወይ ከዓ እቲ ሰብኣይ እዩ ስለዚ በዓል ስልጣን ኢኻ ሓላፍነትን ምርሒትን ናይ ምሃብ ስልጣን ኣለካ ነቲ ዝወሰድካዮ ሓላፍነት ድማ ዝወሰድካዮ ውሳነታት ብምሎም ድማ ተሓታቲ ንስኻ ኢኻ ማለት እዩ ቀዳማይ እዚ እዩ እቲ ሓላፍነት ወይ ከዓ እቲ ርእሲ ዝብል እዩ ካልኣይ ድማ ፍቕሪ ቀዳማይ ርእሲ ኢልና ካልኣይ ድማ ፍቕሪ እዚ ፍቕሪ ኣብዝሓለፈ ክንሪኦ ፈቲና የርና ኣጋፐ ዝብል ፍቕሪ እዩ ኣብ ቃል ኣምላኽ እንታይ ይብል ከምቲ ክርስቶስ ንማሕበሩ ዘፍቀራ ኣቱም ሰብኡት ኣንስኹም ኣፍቅሩ ክርስቶስ ብቓሉ ገይሩ ብምሕፃብ ማይ ምሳፅረያ ምእንቲ ክቅድሳ ርስሓት ወይስ ገለ ዕጣር ዝመስል ዘይብላ ብዘይ መንቅብ ቅድስትን ክብርትን ማሕበር ገይሩ ምእንቲ ከቑማ ርእሱ በጅኣ ሃበ ይብለና ኣቱም ሰብኡት ከምቲ ክርስቶስ ንማሕበሩ ዘፍቀራ ሕጂ ሓላፍነት ንሰብኣይ ክህቦ ከሎ ከምቲ ክርስቶስ ንማሕበሩ ዘፍቀራ ነንስኹም ኣፍቅሩ ኢሎ ከመይ ገይሩ ክርስቶስ ንማሕበሩ ኣፍቂርዋ ማሕበሩ ኢምፐርፌክት ከላ ሕጂ እቲ ኣጋፐ ዝኾነ ፍቕሪ ንብሎ ዘለና እንታይ እዩ እቲ ሳክሪፊሻል ዝኾነ ፍቕሪ እቲ በጃ ምሃብ ርእሱ በጃ ኣሃበ እዩ ዝብል እቲ በጃ ዘህቦ ፍቕሪ ኣብ ትሕቲ ዝኾነ ይኹን ኩነታት ንሰበይትኻ ትኸፍሎ ዋጋ እዩ እዚ ፍቕሪ እዚ እዚ ተጌርኪ ኣይኮነን እዚ ተጌርኪ እዩ ዘይኮነ በቃ ፐርፌክት ትኹን ፍፅምቲ ትኹን ኣይትኹን ብዘይገድስ ተሐጉስካ ኣይተሐጉስካ ብዘይገድስ ግንታይ ግበር ገዛእ ርእስኻ ሳክሪፊሻል ዝኾነ ፍቕሪ ከተርኢ ክትክል ኣለካ ኣጋፐ ዝኾነ ፍቕሪ ክትርኢ ኣለካ ምክንያቱ ከምቲ እጂ ፍቕሪ ፍቕሪ ኢና ንሓልፎ ነገር ኣይኮነን እቲ ፍቕሪ ተኣዚዝናዮ ዘለና ሰብኣይ ተኣዚዝዎ ዘሎ ፍቕሪ እንታይ እዩ ሂወትካ ክሳብ ኣሕሊፍካ ዝህብ ፍቕሪ እዩ በጃኻ
بجا احليفك حساب زوهب فقري مراتك انت كريستوس لما حبر زفقرا عينت فقري شو انت يلو كريستوس كانت ما حبر انت يغيروا بقالو غيرو انت يغيروا اي اصري وايرو سلازي بقال غيركا وكان اي ممغاب حلافنت عليك مالتي بقال غيركا نت بيت سبكا نسبيتها ناي مصراي ناي ممهار حلافنت عليك شو بزو كله انت يلو بزي من قدستن كبرتن بزي نوري نوري زبهر زي بالله كوينا منتي نغزا راسو كقوما راسو منتان كقوما اليو ايفرثينغ تغبرو خانتايو كومو خوينا صبيقه ملكيعه غريما طيعوا ريهوا نعخه دلو تخدكون الكامنتي زي تي توايب توايبنا زلو حلافنت تخلاي قداما انتلنا راسيل راس مالت مريحنت مريحيت مهابن انت مريحنت ما حلافنت موسادني تخال ايدما فقري لنا لنا زفقر زخا هيوتك احليفك سوهب فقري وك اغابه انبلو فقري ايو ابتحت زخون يكون هناتات كمتك ابكيدان كن اتو خلنا ابتحت زخون هناتات كفكرك كم انبلو معناتي خكنا خنك كفكرك كم انبلو اغابه زخون فقر خريي انبل زلنا سلازي وات ايفر هابنس اب هيوت كساب هيوتك احليفك نمهاب دلو كتكون كتقال لك معناتنا يوتي بجامهاب قداي فوري قداماي راسي كلاي دما فورينا اتي سالساين قدما انتايو نسبيتو كحغو ساي غبا غدا سباي اب حدار انا نبزلنا راسيو فكر كونالو تفور دما ساكريفيشال زونه فر اغاب زونه فر كونالو اتي سالساي دما كحغو سا يغبا ويكا عرفتن قسنتن كوينا كتنبر ابيتا يغبا اب مكبب مراف تشعته قطر تشعته انت يبل كل المعالطات ناي كنت هيوتكا مستاتف قرا سبيتي بحاغوس نبر يبل كل المعالطات ناي كنت هيوتكا مستاتف قرا سبيتي بحاغوس نبر اب مثالي مراف 518 دم انت يبل منج خاي بارخ بتا سبيتي نسنتكا باهي بلكا اجي اذا سبيت نسنتك حق استخدكون كلا عرفت تخدكون كلا كتري وقعد تكفل كتقال لك معناتي رابعي دما اخبر تخنا خنا يبل المصحف القدس قدام بطرس مراف 3 قدر شعات اتم سوت صلوتكم انت خيقت كم دهم تفطرت كم وارثكم نصقا حيوت غيركم نخبركمون نخبركمون يلو كمون مسان السخون بامروا نبروا يبل اجي اندا خبركون لو كتا خبران كنت قلن كنا كنا خان اندما يغبعنا اب قولوس يمراف 3 قط 10 شعته دما انتي زبل قال نركب اتوم اتوم صوت انسهم افكرون نمبر ايتمرروان يبل هرش ايتخونلن سلازي سب اي نسبيتو كنا خانان كخبران يغبو اتي حامشاي دما بروفيجن ويكا قرب نبلوي قرب ندليت نايت بيتسبتي كحلي كخلالو حلاي كخونالو سباي قداي بتوس مراف 5 قدر شمونت قداماي تيموتيوس مراف 5 قدر شمونت انتاي زبل كاندكب حد حد كوانتم ناتو منادا دما نسدرا بيتو زي حل انتلو يلو منزخ حد كبت زي امن مزكدا دايبلو حالي كنكون لنا نتبيت سمناك نحللو كنكلا لنا وقاح نكفللو كنكلا لنا لذلك قرب كنبل كلنا تمرتيخون مقبيخون اني زدل زبلنا نتفاملي كنحللو كنكلا لنا اتي شاد شاين نايم ودأت عندما اتفت واسقا وكات رومانس نبلوي نسبيتها سيكشوالي كتاقبا دما انستها كمزدلين كتفلت كتكلا لك انا استون سيكشوال كعوا مراته حاده كافتي ني حدار نسو سلاز هنا جيزان شدشت نطات ينالنا قداماي راسي ناي مخان حلافنت كنوصالنا سباي راس سبيتي قبل كله تبع زونه سقم تخوسدالو اب دق معبايديو محدار انا ايتابيتيا تبع زونه سقم تخوسدالو مرحيت كهبالو واغا كخفل كهلالو كلاي دم حلافنت كاكوسدالو معناتو نسو حتى تسلى زخونا نايتي زخون يكون كونسيكوينس سبقوت منفساوي يكون فا
ፋይናንሳዊ ይሁን ማህበራዊ ይሁን ሁሉ ታበትያ ከስተና ብርዋ ከሁሉም ለዚህ ደም ሐላፍነት ቆስዶ ከሁሉም ተኻላ ይፈቀራት ከሁሉም ፈቀረ ደማ ከሳብ ንገዛ ረስሐብ ጃ አይፍካ ማሃቢ እዚህ ተገብረልን እና ደማ ሰር ምስጉ ይከናሆኑን ይመግቡን ይሉ ስለዚህ አቱማን ሰው አቱም ሰውት ነንስኹም ተኻናኸን ወን ይብል መጽሐፍ ቅዱስ እቲ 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 ሳልሳይ ደማ ንሰበይተኻ ሐጉስተን ዕረፍትን ቅስንትን ከትከውን ከትገብራ አለካ you know ምክንያቱ ሰበይቲ አብ ገዛ ዕረፍት ትኾን አለዋ ሐጉስት ኾን አለ ዘይ ሐጉስን ተኣኾና ተሓታተን ሰኻይኻ ሐላፍነት ኩል ሻዕ ክንወስድ ክንክእል ኣለና ብዙሕ ግዜ ናታ ጉዳይ ናቱ ጉዳይ ኖ ሰብኣይ ሓላፍነት ኣለዎ ቆልዑ ተተበላሸም ናይ ሰብኣይ ሓላፍነት እዩ ከም ብልምዲ እውን ኮን ሰብኣይ እንተ ዘይብሉ ሰብኣይ ሓላፍነት ደይወስድ እንተ ኮይኑ ኣቦ ትዝግብኦ ኩሉ እንተ ዘይገብር ኮይኑ ወዲ ሰበይቲ ንብሎ ነቲ ተፈጢሩ ዘሎ ኮንሲኮንስ ክንዛረብ ከለና ሓላፍነቱ ኣይወሰደን ማለት እዩ ሰብኣይ ዝግብኦ ነገር ኣይገበረን ማለት እዩ እቲ ኣኽብርዎንን ተኸናኸንዎንን ዝብል ከዓ ሰበይቲ ኢሞሽናሊ ከምቲ ትንገፍ ከም ድኸምቲ ፍጥረት ኢለ ከም ዋርስኹም ንፀጋ ሂወት ኢለ ስለዚ ኣቶማኣቱም ሰብት ንንስትኹም ኣኽብርዎን ቀዳ ጴጥሮስ ምዕራፍ 3 ቁጥ 7 ንረኽቦ ኢሞሽናሊ ከምዲ ትንከፋ ክንፈልጥ ክንክእል ኣለና ምክንያቱ ከምኡ ገይረን እየን ተሰሪሐን ዘለዋ ስለዚ እቲ ናተን ኢሞሽን ክንሕልዎ ክንክእል ኣለና ኩሉ ሻዕ ከመይ ጌርና ክንሕጉሰን ከም ዘለና ከመይ ጌርና ክንዕገሰን ከዓ ከም ዘለና እቲ ምዕጋሱ ናብኡሎ እቲ ምክንኻን ከዓ ኣብሎ እቲ ምጥንቃቕ ከዓ ኣብኡሎ ማለት እዩ እቲ ሓሙሻይ ቀረብ ኢልና ኣለና ወይ ከዓ ፕሮቪዥን ንብሎ ኣለና ስለዚ ኣብ ዓብዪ ሰለስተ ሜጀር ሓሳብ ክነእትዎ እንተልና እንተና ፍቕሪ መሪሕነት ከምኡ ድማ ቀረብ እጅ ትቀረብ ዘለና ነገራዊ መንፈሳዊ ፋይናንሳዊ ኤኒቲንግ ፕሮቫይድ ምግባር ናይ ሰብኣይ ሓላፍነት እዩ ማለት እዩ እቲ ሻድሻይ ድማ ፍትወት ንብሎ ወይ ከዓ ሴክሽዋል ንብሎ እዩ ንሱ ድማ ኩሉ ሻዕ ነንስትና ከምኡ ከም ዘድልየን ክንፈልጥን እዚ ቦታ እዚ ድማ ክንሽፍኖን ክንክእል ኣሎና ሎማዓንቲ ኣብ ሰብኡ ጥራይና ምትኩዘና ምናቱ እቲ ዓላማ ግደ ሰብኣይ ኣብ ሓዳር እንታይ ምዃኑ ከነርእዮ ወይከዓ ክጎልሕ ስለ ዝደለናዮ እዩ ኣብ ዝቕፅል ሰሙን ግደ ሰበይቲ ኣብ ሓዳር እንታይ ከመይ ክኸውን ኣለዎ ዝብል ስለ ንርኢ ኣንስቲ ከዓ ተዳለዋ ዝመዘሎ ሰሙን ቃል ኣምላኽ ንዓኸንከ እንታይ እዩ ዝብለክን ኣብ ሓዳር ከመይ ጌርክን ይኸንቤት ክተኣልያ ዘለክን ዝብል ክንርኢ ኢና ሎማዓንቲ እቶም ሰብኡት ትርር ኢልናኩም እንተኮይና እቲ ቀንዲ ዓላማ ስጡምን ፅቡቕን ባህ ዘብልን ዕረፍቲ ዝመልኦን ሓዳር ይህልወኩም ኢልና ኢና ከምቲ ኩሉ ሻዕ ንብሎ ሓዳር እግዚኣብሄር ንደቂ ሰባት ሙሉእ ገይሩ ስለ ዝሃቦም ፍትሕ ከም ኣማራፂ ኣይሃበናን እግዚኣብሄር እቲ ገይርዎ ዘሎ ሓዳር ኣፀቢቑ ስጡምን ፅቡቕን ልኡምን እዩ ኢሉ ስለ ዝሃበና እዩ እግዚኣብሄር ይመስገን እግዚኣብሄር ይባረኩም እዚ ኣገልግሎት ፍርስ ላቭ ኩሉ ሻዕ ዓረቢ ናባኻትኩም በዚ ርእሲ እዚ ክንመፅና ኣብ ዝቕፅል ሰሙን ድማ ንኣንስቲ ብዝብላ ርእሲ ክንርኢ ኢና ኩሉካትኩም ተባሪኹም ክትኮኑ ተምሃሩ ከም ዘለኹም ድማ ንኣምን እግዚኣብሄር ይባረኩም እግዚኣብሄር ገፅ የብርሃልኩም ሰላም ድማ ይሃብኩም ሻሎም